ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዙር ኣልጀርያ ክትሳተፍ ዝቐነየት ሃገራዊት ጋንታ ብሽክለታ ኤርትራ ሓሙስ 20 ለካቲት ኣብ ናይ ሓደ መዓልቲ ውድድር ግራንድ ፕሪክስ ሶናትራች ተጸሚዳ ውዒላ። ኣብዛ ውድድር ድማ ተቐዳደምቲ 112.5 ኪሎ ሜተር ዝርሕቐቱ ጉዕዞ ሸፊኖም። ነዛ መድረኽ ድማ ኣርባዕተ ካብ ኣባላት ኣልጀርያዊት ጋንታ ማዳር ፕሮ ሳይክሊንግ ቲም ኣልጀርያውያን ዓዘዲን ላቃብ፣ ያሲን ሓምዛ፣ ዮሱፍ ረጉግን ሓምዛ ዓማርን ውድድሮም ብ2 ሰዓትን 26 ደቂቕን 59 ካልኢትን ብምዝዛም ብቐደም ሰዓብ ካብ ቀዳማይ ክሳብ ራብዓይ ተርታ ብምሓዝ ብቐደም ተኸተል 40፣ 30፣ 25 ከምኡውን 20 ናይ UCI ነጥቢ ወሲዶም። ኣባላት ሃገራዊት ጋንታ ብሽክለታ ኤርትራ ዝሓዝዎ ደረጃ ምስ እንዕዘብ ድማ ዳንኤል ፍጹም ብርሃን ብ2 ደቂቕን 9 ካልኢትን ድሒሩ 10ይ፣ ኑር ኣሕመድ ዓብዱልዋሃብ ብ2 ደቂቕን 30 ካልኢትን ድሒሩ መበል 23፣ ናኦድ ብርሃነ ድማ ብ11 ደቂቕን 39 ካልኢትን ድሒሩ መበል 27 ተርታ ሒዙ ሕንጻጽ ረጊጹ። ኣብዛ ውድድር ሄብሮን ብርሃነን ሚልክያስ ማእከለን ውድድሮም ክዛዘሙ ይከኣሉን። ናይ ብሽክለታ ጸገም እንተዘይኮይኑ ካብ ዝኾነ ናይ መውደቕቲ ሓደጋ ነጻ እዮም። ብፍላይ ሚልክያስ ማእከለ ምስቶም ቀዳሞት ዕዉታት ኣልጀርያውያን ተቐዳደምቲ ኣጥቂዑ ንምትራፉ ኣብ ዘካየድዎ ቅልስ ክሰምረሎም ኣይከኣለን። ሚልክያስ ኣብ ሮቶኦም ኮይንካ ካብ ምጉዓዝ ሓሊፉ እውን ክሳብ መጥቃዕትታት እውን ፈኒሎም እዩ። መሬት ኣልጀርያውያን ግን ንሚልክያስ ዘሪዎ። ብሽክለትኡ ኣባላሽሉ ውድድሩ ከቋርጽ ተገዲዱ። ኣባላት ሃገራዊት ጋንታ ብሽክለታ ኤርትራ ካብ ኣልጀርያ ከይወጹ ቀዳም 22 ለካቲት ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴ ላ ቪለ ዲ ኣልጀር ክጽመዱ እዮም። እዚ ውድድር ናይ 1.2 መለክዕ ዘለዎ ውድድር ኮይኑ 82.5 ኪሎ ሜተር ክሽፍን እዩ። ግራንድ ፕሪክስ ዴ ላ ቪለ ኣብ 2022 ቅድሚ ናብ 1.2 መለክዕ ረኺቡ ናብ ናይ ሓደ መዓልቲ ውድድር ምቕያሩ ኣብ 2018 ናይ 2.2 መለክዕ ሒዙ ኣብ ትሕቲኡ ኣርባዕተ መድረኻት ሓቒፉ ውድድሩ ኣካይዱ። ኣብ 2022 ናብ ናይ ሓደ መዓልቲ ውድድር ካብ ዝቕየር ድማ ሎሚ ዓመት ንራብዓይ ግዜኡ ክካየድ እዩ። ነዚ ውድድር ኣብ ዝሓለፉ ሰለስተ ዓመታት ውድድሩ ንሰለስቲኡ ኣልጀርያውያን ተቐዳደምቲ እዮም ተዓዊቶምሉ። ኣብ 2020 ዓዘዲን ላቃብ፣ ኣብ 2023 ዮሱፍ ረጎጊ፣ ዝሓለፈ ዓመት ድማ ሓምዛ ዓማሪ ነዚ ውድድር ብምዕዋት 40 ናይ UCI ነጥቢ ዝረኸቡ ተቐዳደምቲ እዮም። ዝሓለፈ ዓመት ኣብ ዝተኻየደ ተመሳሳሊ ውድድር ኣባል ትሬንጋኑ ፖሊጎን ቲም ኤርትራዊ መትከል ኢዮብ ኣብዛ ውድድር ንሓምዛ ዓማሪ ስዒቡ ካልኣይ ተርታ ብምሓዝ 30 ናይ UCI ነጥቢ ምውሳዱ ኣይርሳዕን። ዝሓለፈ ዓመት ብዙር ኣልጀርያ ኣቢሎም ንሃገራዊት ጋንታ ኤርትራ ኣብዚ ውድድር ዝወከሉ ኤቨን የማነ 10ይ፣ ኣኽሊሉ ገብረሂወት መበል 11፣ ያፌት ሙሉጌታ መበል 26 ተርታ ክሕዙ እንከለዉ፣ ሜሮን ተሾመን ሚልክያስ ማእከለን ውድድሮም ምቁራጾም ኣይርሳዕን። ኣብ 2023 ኣብ ዝተኻየደ ግራንድ ፕሪክስ ዴ ላ ቪለ ዲ ኣልጀር ኣባል ሃገራዊት ጋንታ ኤርትራ ሜሮን ተሾመ ንዕዉት ናይቲ ዓመት ዮሱፍ ረጎጊ ስዒቡ ካልኣይ ተርታ ሒዙ ምንባሩ እውን ኣይርሳዕን። ዙር ሕቡራት ኢማራት ዓረብ ሓሙስ 20 ለካቲት ብራብዓይ መድረኹ ቀጺሉ። ኣብዛ ራብዐይቲ መድረኽ ድማ ተቐዳደምቲ 181 ኪሎ ሜተር ዝርሕቀታ ንናሽኳ ተቐዳደምቲ ኣርባሒት ዝነበረት መድረኽ እዮም ኣካይዶም። ኣማኑኤል ገብረእግዚኣብሄር ኣብ ጎኑ ኣብ ዝህሉ ናይ መድረኽ ዓወት ከም ትሑዝ ዝወስዶ ኢጣልያዊ ኣባል ሊደር ትሬክ ጆናታን ሚላን ድማ ነዛ ውድድር ንክልተ ቤልጅማውያን ክኢላታት ቅጽበታዊ ውድድር ናይዚ ግዜ ኣባል ኩዊክ ስቴፕ ጆርዲ ሚውስን ኣባል ኣልፔሲን ያስፐር ፊሊፕሰንን ብጸቢብ ስዒሩ ንውድድሩ ብ4 ሰዓትን 3 ደቂቕን 1 ካልኢትን ብምዝዛም ካልኣይ ናይ መድረኽ ዓወቱ ኣብዚ ውድድር ሰኒዱ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ኣብዛ መድረኽ እውን ከም ወትሩ ንዝሃደማ ጉጅለታት ኣብ ምልቃብ ብዝገበሮ ሓያል ናይ ጋንታ ስራሕ ኣብ መወዳእታ ብዓወት ጆናታን ሚላን ተኻሒሱ። ብ4 ደቂቕን 15 ካልኢትን ድሒሩ ድማ መበል 126 ተርታ ሒዙ ሕንጻጽ ረጊጹ። መራሒ ናይዚ ውድድር ታደይ ፖጋቻ ድማ ካብ ዕዉት ሚላን ግዜ ከየጥፍአ መበል 46 ተርታ ሒዙ ኣትዩ። ጆናታን ሚላን ድምር ናይ ፕሮፌሽናል ዓወቱ ናብ 18 ኣበሪኹ። በዚ መሰረት ስሎቬንያዊ ታደይ ፖጋቻ ብ12 ሰዓትን 23 ደቂቕን 42 ካልኢትን መሪሕነት ዙር ሕቡራት ኢማራት ዓረብ ዓቂቡ። ዕዉት ካልኣይ መድረኽ ብሪጣንያዊ ኣባል ኢኒዮስ ጆሽዋ ታርሊንግ ብ18 ካልኢታት ድሒሩ ካልኣይ፣ ስጳኛዊ ኣባል ሞቪስታር ፓብሎ ካስትሪሎ ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ። ኣማኑኤል ገብረእግዚኣብሄር ብ11 ደቂቕን 30 ካልኢትን ድሒሩ መበል 56 ተርታ ተሰሪዑ። ዕዉት መድረኽ ጆናታን ሚላን ብ41 ነጥቢ ፖጋቻ ወሲድዋ ንዝሓደረ ቀጠልያ ማልያ ዳግማይ ተረኪብዋ። ስሎቬንያዊ ታደይ ፖጋቻ ብ33 ነጥቢ ካልኣይ፣ ኒውዚላንዳዊ ፊን ፊሸር ብላክ ብ25 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ወጺኡ። እስጳኛውያን ኣባል ሞቪስታር ፓብሎ ካስትሪሎን ኢቫን ሮሚዮን ብልዕሊ 5 ካልኢታት ድሒሮም ይኽተልዎም። ብጋንታ ኢኒዮስ ንሞቪስታርን AG2Rን ኣኸቲላ ቀዳመይቲ ኮይና ትመርሕ ኣላ። ዙር ሕቡራት ኢማራት ዓረብ ዓርቢ 21 ለካቲት ብሓሙሻይ መድረኽ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 160 ኪሎ ሜተር ዝርሕቐታ ውድድር ከካይዱ እዮም። ረቡዕ 19 ለካቲት ብቐዳማይ መድረኹ ኣብ ዝፈለመሉ ብኣገራሚ መልክዑ ንቐዳመይቲ መድረኹ ዝሰረዘ ቮልታ ኣልጋርቬ፣ ሓሙስ 20 ለካቲት ኣካየድቲ ናይቲ ውድድር ኣብ ቀዳማይ መድረኽ ዘጋጠመ ኣብዚ ምዕቡል ዘመን ከጋጥም ዘይትጽበዮ ጌጋ ሓላፍነት ወሲዶም እዮም እቲ ውድድር ካብ ካልኣይ መድረኽ ክጅምር ቀጠልያ መብራህቲ ወሊዖም። ኣብዛ መድረኽ ድማ ተቐዳደምቲ ኣብ ላጉኣ ተበጊሶም ኣብ በሪኽ ዓቐብ ኣልቶ ዳ ፎያ ተዛዘም 177.6 ኪሎ ሜተር ዝርሕቐታ ውድድር ኣካይዶም። እዛ መድረኽ ብኩርባታት ጀሚራ ኣብ ተረርቲ ዓቐበታት ኣልቶ ዳ ፎያ ትዛዘም ብምንባራ ድማ ንከም ቢንያም ግርማይ ዝኣመሰሉ ናይ ቅጽበታዊ ውድድር ክኢላታት ተረብሕ መድረኽ ብዘይምንባራ እቶም ኣብ ዓቐብን ኣብ ናይ ግዜ ነዚ ውድድር ንምዕዋት ዝመጹ ተቐዳደምቲ ክረብሑላ ትምጥን መድረኽ እያ። ኣብ ቀዳመይቲ መድረኽ ንቢንያም ግርማይ ንምዕዋት ርህጽ ውዒላ ረሃጻ ኮንቱ ዝኾና ኢንተርማርሸ ድማ ኣብዛ መድረኽ ቢንያም ግርማይ ብኸመይ ካብ ገደብ ግዜ ናይዛ መድረኽ ከይወጸ ውድድሩ ይዛዝም ዝብል ናይ ጋንታ ስራሕ ዕማም ሒዛ ኣትያ። እዛ መድረኽ ክትዛዘም 800 ሜትሮ ምስ ተረፎ ንቐዳመይቲ ጉጅለ ዘጥቅዓ ስዊዘርላንዳዊ ኣባል UAE ያን ክርስቲያን ድማ ንውድድሩ ብ4 ሰዓትን 28 ደቂቕን 44 ካልኢትን ብምዝዛም ዕዉት ካልኣይ መድረኽ ቮልታ ኣልጋርቤ ኮይኑ። ራብዓይ ናይ ፕሮፌሽናል ዓወቱ ዝተጎናጸፈ ያን ክርስቲያን ኣብ ታሪኽ ቮልታ ኣልጋርቬ ናይ መድረኽ ዓወት ዝተጎናጸፈ ራብዓይ ስዊዘርላንዳውን ኣባል UAEን ተቐዳዳማይ ንምዃን ክኢሉ። ወዲ ጋንቱ ፖርቹጋላዊ ጃኦ ኣልሜዳ ብተመሳሳሊ ግዜ ድሒሩ ካልኣይ ተርታ ክሕዝ ክኢሉ። ቤልጁማዊ ኣባል ኢኒዮስ ላውሬን ዴ ፕላስ ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ። ነዚ ውድድር ክዕወተሉ ብቐዳምነት ተሓጽዩ ዝርከብ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ድማ ብ10 ካልኢታት ድሒሩ ሻዱሻይ ተርታ ክሕዝ ክኢሉ። ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ13 ካልኢታት ድሒሩ ታሽዓይ ተርታ ሒዙ ሕንጻጽ ረጊጹ። ኣብዛ መድረኽ ኣባል ኢንተርማርሸ ቢንያም ግርማይ ካብ ዕዉት መድረኽ ያን ክርስቲያን ብ16 ደቂቕን 49 ካልኢትን ድሒሩ መበል 112 ተርታ ሒዙ ሕንጻጽ ረጊጹ። በዚ መሰረት ያን ክርስቲያን ኣብ ካልኣይ መድረኽ ናይ መድረኽ ዓወት ምምዝጋቡ ስዒቡ ነቲ ብዘይ መራሒ ናብ ካልኣይ መድረኽ ዝኣተወ ቮልታ ኣልጋርቬ ብመሪሕነቱ ክቕልሶ ጀሚሩ። ወዲ ጋንቱ ፖርቹጋላዊ ጃኦ ኣልሜዳ ብ4 ካልኢታት ድሒሩ ካልኣይ፣ ቤልጁማዊ ላውሬን ዴ ፕላስ ድማ ብ13 ካልኢታት ድሒሩ ሳልሳይ፣ ዮናስ ቪንጌጋርድ ብ20 ካልኢታት ድሒሩ ሻድሻይ፣ ፕሪሞዝ ሮግሊች ብ23 ካልኢታት ድሒሩ ታሽዓይ ተርታ ሒዙ ኣሎ። ብነጥቢ ያን ክርስቲያን ብ15 ነጥቢ ቀዳማይ፣ ጃኦ ኣልሜዳ ብ12 ነጥቢ ካልኣይ፣ ላውረንስ ዴ ፕላስ ድማ ብ10 ነጥቢ ሳልሳይ ተርታ ሒዙ። ያን ክርስቲያን ብ12 ነጥቢ መሪሕነት ኣንበሳ ዓቐብ ቮልታ ኣልጋርቬ ወኒኑ። ኣርጀንቲናዊ ኒኮላስ ስቲቫኒ ብተመሳሳሊ 12 ነጥቢ ብመዓልቲ ተበሊጹ ካልኣይ፣ ፈረንሳዊ ኣባል ቲም ፒክኒክ ሮማን ባርዴት ብ10 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣራብያን ኤምሬትስ መሪሕነት ናይዚ ውድድር ተረኪባ ናብ ሳልሳይ መድረኽ ኣቕኒዓ። ቮልታ ኣልጋርቬ ዓርቢ 21 ለካቲት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 183.5 ኪሎ ሜተር ዝርሕቐታ ውድድር ከሽፍኑ እዮም። ቤልጁማዊ ኣባል ሎቶ ኣርናው ዲላይ ኣብ ቀዳማይ መድረኽ ኣብ ቮልታ ኣልጋርቬ ዘጋጠመ ምኻድ ጌጋ መንገዲ ዓባይ ጉጅለ ኣመልኪቱ ኣብ ዝሃቦ ሓሳብ፣ እቲ ጌጋ ናይ ተቐዳደምቲ ደኣ እምበር ናይ ኣካየድቲ ናይቲ ውድድር ከም ዘይነበረ ገሊጹ። ንሱ ኣብ መግለጺኡ፣ ኣቐዲምና ንመዛዘሚ ቦታ ናይታ መድረኽ ዳህሳስ ኣካይድና ብምንባርና፣ ኩሉ ኣጽኒዕና ኢና ናብቲ ውድድር ኣቲና። ኣብ ግዜ ጸወታ ዓባይ ጉጅለ ናብ ጸጋማይ ወገን ክትከይድ እናተገበኣ የማናይ መስመር ሒዛ ጉዕዛ ቀጺላ። ስለዚ ምስታ ዓባይ ጉጅለ ኢኻ መንገድኻ ክትቅጽል ዘለካ። እንተዘይኮይኑ ኣብ ልዕሊ ዝተረፉ ተቐዳደምቲ ሓደጋ ከተስዕብ ትኽእል ኢኻ። እቲ ንዓባይ ጉጅለ ዝመርሓ ዝነበረ ተቐዳዳማይ እዩ ነተን ሞተር ብሽክለታ ተኸቲልወን። ኩሉ ተቐዳዳማይ ብሽክለታ ባዕላ ናብ መዛዘሚ ውድድር ከም ዘይትወስደካ ይፈልጥ እዩ። እቶም ኣካየድቲ ዝሕተትሉ ፍጻመ ኣይነበረን። ከም ተቐዳደምቲ ኣብዚ እዋን ዓጢቕናዮ ብዘለና ቴክኖሎጂ ንመወዳደሪ ቦታ ኣበይ ይጅምርን ይዛዝምን ክንፈልጠሉ ንኽእል መሳርሒ ዓጢቕና ኢና። እዚ ዳግማይ ከጋጥም የብሉን ክብል ገሊጹ። ካብቲ ዘገርም እቲ ቀዳማይ ንዓባይ ጉጅለ ሒዙ መንገዱ ዝተጋገየ ነዚ ኣቐዲሙ ርእይቶ ክህብ ዝጸንሐ ቤልጅማዊ ኣርናው ዲላይ ወዲ ጋንቱ ዝኾነ ጃረድ ድሪዝነርስ እዩ። እዚ ተቐዳዳማይ ነቲ ፍጻመ ኣመልኪቱ ድሕሪ ምስራዝ ናይቲ ውድድር ኣብ ዝሃቦ ሓሳብ፣ ዓቢ ጌጋ እዩ ተፈጺሙ። ልክዓዊ ሓባሪ ኣይነበረን። ብልክዕ ኣብ ነፍሲ ወከፍ ኩርናዓት መጋረዲ ጽርግያ ዝኾነ ሓጺን ኣይረኣኹን። ኩልና ኢና ተደርቢሽና። ኩሉ ኣባል ኣብ ዓባይ ጉጅለ ዝነበረ ተቐዳዳማይ ከረጋግጾ ዝኽእል እንተ ደኣ ኣሎ ኮይኑ ድማ እቲ መንገዲ ንጹር ዘይምንባሩ እዩ ክብል ገሊጹ። ኣሰልጣኒ ዩናይትድ ኣረብያን ኤምሬትስ ማሪዮ ጊያኔቲ ነቲ ብትሕም ትሕም ኮኸብ ተቐዳዳማይ ብሽክለታ ታደይ ፖጋቻ ኣብ ጂሮ ዲ ኢታልያ ኣይሳተፍን እዩ ዝብል ዝጸንሐ ወግዕታት ሓቂ ምዃኑ ኣረጋጊጹ። ብዘይካዚ እቲ ኣሰልጣኒ ጉዳይ ህላውነት ፖጋቻ ኣብ ቮልታ ስጳኛ እውን እቲ ውሳነ ጌና ብዘይምምሕልላፉ ርግጸኛ ከም ዘይኮነ ገሊጹ። ንሱ ኣብ መግለጺኡ ፖጋቻ ኣብ ጂሮ ኣይክሳተፍን እዩ። ብሕጂ ኢና ፖጋቻ ኣብ ቮልታን ኣብ ቱርን ወይ ድማ ኣብ ቱር ጥራይ ክሳተፍ ክንፈልጥ። ኣብ ምጅማር ናይዚ ሓድሽ ዓመት ውድድር ተመርኲስና ኣብ ዝቕጽል ውሑዳት ሳምንታት ኣብ ሓደ ውሳነ ክንበጽሕ ኢና ክብል ምስ ለኢኪፕ ኣብ ዘካየዶ ቃለ መሕትት ገሊጹ። በዚ መሰረት ፖጋቻ ክሳብ ቱር ዲ ፍራንስ ዝበጽሕ ኣብ ናይ ሓደ መዓልቲ ናይ ክላሲክ ውድድራት ክጽመድ እዩ። ኣብቲ ዝሓለፈ ዓመት ኣብ በኹሪ ተሳታፊኡ ሽዱሽተ ናይ መድረኽ ዓወታት ኣሰንዩ ማልያ ሮዛ ዝተዓወተሉ ጂሮ ዲ ኢታልያ ግን ከም ዘይሳተፍ ርጉጽ ኮይኑ ኣሎ። በዚ መሰረት ፖጋቻ 8 መጋቢት ኣብ ስትራንድ ቢያንቺ፣ 22 መጋቢት ኣብ ሚላን ሳን ሬሞ፣ 28 መጋቢት ኣብ ኢስሪ ሳክሶ ክላሲክ፣ 30 መጋቢት ኣብ ገንት ወቨልገም፣ 6 ሚያዝያ ኣብ ዙር ፍላንደርስ፣ 20 ሚያዝያ ኣብ ኣምስተል ጎልድ ሬስ፣ 23 ሚያዝያ ኣብ ፍሌቼ ዋሎን፣ 27 ሚያዝያ ኣብ ሌጄ ባስቶኔ ሌጄ፣ ካብ 5 ክሳብ 15 ሰነ ኣብ ክራይተሪዩም ዶፊነ፣ ካብ 5 ክሳብ 27 ሓምለ ኣብ ቱር ዲ ፍራንስ፣ ካብ 21 ክሳብ 28 መስከረም ድማ ኣብ ሻምፒዮን ዓለም ሩዋንዳ ክሳተፍ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።